Hello, ሰላማት። How are you guys? ሰላም ድዩ? We're fine, thank you. Thanks to God. እሺ፣ ሎማዓንቲ ድማ እንግሊዝኛ ኣዚኻ ዝተጸገምካ እሞ ኸዓ ደሞ ሕድሕድ መዓልቲ ዝንጥቀመለን ቃላት ሒዘልኩም እየ መጸ ዘለኹ ኣብዚ ማለት እዩ። ኦኬ፣ ኣታ ኣነ በጃኻ ድጋፍ፣ ናትኻ ድጋፍ ደሊ እየ። በጃኻ ክትሕግዘኒ ትኽእል ዲኻ? ኣረ በቃ ተመሊሰ ክረኽበካ ክእል ድየ? ብዛዕባ ትሕብብርካ ብጣዕሚ እየ ዘመስግነካ። ብዙሕ ነገር ኢኻ ተሓባቢርካኒ ንምባል ብእንግሊዝኛ ከመይ ከም ዝንብል ኣብዚ ተጻሒፎም ኣለዉ ማለት እዩ። So, starting from today, you are not going to be complicated to use these words. እዞም ኣብዚ ዘለዉ ቃላት ንኽትጥቀሙ complicated, confused ኣይትኾኑን ኢለ ይግምት ማለት እዩ። ኦኬ፣ ሶ ሕድሕድ ናይ እንግሊዝኛ ዘረባ ድሌት ዘለኩም ተምሃሮ እዚአን ሸምዲድኩሞን ማለት ናብ ብዙሕ ቃላት ክንጠዋወየን ስለ እንኽእል ሕድሕድካ ጽን ኢልኩም ክተዳምጹ ኣለኩም ማለት እዩ። ሎማዓንቲ ጀማሪ ናይ እንግሊዝኛ ዝኾነ ሰብ ማለት እዩ፣ ጀማሪ ሌቨል ዘሎ እዘን ቃላት እዚአን እንድሕር ተጠቒሞን ኣብ ሕድሕድ ዕለታዊ ናብርኡ፣ ኣብ ዕለታዊ ዲስከሽኑ ናብ ዝሐሸ ናይ እንግሊዝኛ ዝርርብ ሓፍ ክብላኹም ይኽእላ እየን ኢለ ኣዳልየን ማለት እዩ። ኦኬ፣ ንሶም ብፕሮናንሲሽን ተጠቒሞም ከመይ ከም ዘንብብዎ ከርእየኩም እየ። ከም ገለ ሳምፕል፣ ገለ ገለ ሳምፕል ክህበኩም እየ ማለት እዩ። ሶ ፕሮናንሲሽን ኣይትጠቐም ቲቸር ኣፈ፣ ድምፅኻ ንእሽተይ እንትን ኣብሎ፣ ኣክሰንትኻ ገለ ትብሉኒ ኢኹም። ሓደ ሓቂ ግን ክነግረኩም፣ ኣብ እንግሊዝኛ ናይ ግራመር ጸገም፣ ናይ ቴንስ ጸገም እንተሊካ መብዛሕትኦም ፈረንጂ ስቕ ኢሎም እንትን ክብሉኹም ይኽእሉ እዮም፣ ሸለል ክብሉኹም ይኽእሉ እዮም። ጸገም የብሉን። ነገር ግን ኣክሰንትኹም፣ ድምፅኹም እንድሕር በቃ እንትን ኢሉ ግን ያው ኣይዕገስኹምን ማለት እዩ። ቢካስ ሓደ ቃል ናብ ክልተ ናብ ሰለስተ ትርጉም ስለ ዝቀያየር ማለት እዩ። So number one, I need some help. I need some help. Number two, can you assist me? Can you assist me? Number third, how long will it take you? How long will it take you? Number four, can I speak to the manager? Can I speak to the manager? And then, can I come back later? Can I come back later? After that, I need this urgently. I need this urgently. Okay. Thanks for your help. Thanks for your help. Please hold on. Please hold on. And have a nice day. ናይ ሎማዓንቲ ትምህርቲ እዚኦም መስሉ። Okay, so I need some help. I need some help ማለት I need some help፣ ቁሩብ ሓገዝ ኣድልየኒ ኣሎ ወይ ደሞ ክትሕግዘኒ ትኽእል ዲኻ ማለት እዩ። I need some help። ሄልፕ ማለት ሓገዝ ማለት እዩ። ሳም ማለት ደሞ ቁሩብ ማለት እዩ። ቁሩብ ሓገዝ ኣድልየኒ ነይሩ ማለት እዩ። Oh, I'm sorry, I need some help እንተልኩምዎ ንሓደ ያው ቁሩብ ሓገዝ ኣድልየኒ ኣሎ ማለት እዩ። ብሓባር ክንብላ ንኽእል ዲና? እስኪ one, two, three. I need some help. Again, I need some help. Very nice. What about number two? Can you assist me? Assist ማለት ድማ ሄልፕ ማለት እዩ። ኣሲስት ማለት ድማ ሄልፕ ማለት እዩ። ሄልፕ እንተልኩም፣ ኣሲስት እንተልኩም it's all the same፣ ሓደ ዓይነት እዮም። So I need some assist, I need your assist me ክትብሉ ትኽእሉ ኢኹም ኣብዚ። Alright, can you assist me? Can you assist me means ክትሕግዘኒ ትኽእል ዶ? Can you assist me? ክትሕግዘኒ ትኽእል ዶ? Me means ንዓየ፣ can you means ትኽእል ዶ? Can you assist me እንተልኩም ክትሕግዘኒ ትኽእል ዶ ማለት እዩ። ንዓኣ ክትሕግዛ ትኽእል ዶ ክትብሉ እንተደሊኹም ድማ እዛ ሚ ተጥፍዋ እሞ ሀር ብዝብል ትትክእዋ ኣለኩም ማለት እዩ። ሀር ብዝብል እንተተኪእኹሞ can you assist her እንተልኩም ንዓኣ ክትሕግዛ ትኽእል ዶ ትብል ኣለኹም ማለት እዩ። ንዓኣ ክትሕግዛ ትኽእል ዶ? Alright, so what about how long will it take you? How long will it take you means ናብ ዝኾነ ቢሮ ትኸዱ እሞ ሕጂ እቲ ኣብ ቢሮ ዝጸንሐኩም ሰብ ከምዚ ከምዚ እዚ ደኣ ነዊሕ ግዜ እንድዩ ዝወስደኒ ወይ ከዓ ንእሽተይ ግዜ የድልየኒ እዩ ገለ ብለኩም እሞ እንታይ ትምልሱ ንስኹም? Oh my gosh፣ ክንደይ ግዜ እዩ ደኣ ዝወስደካ ክትብልዎ ደሊኹም። ክንደይ ግዜ ደኣ ይወስደካ ክትብልዎ ተደሊኹም how many days ወይ ደሞ do you have many time ገለ ገለ ኣይኮንናን ንብል ማለት እዩ። ሲምፕሊ ኣብዚ ዘለዋ ቃላት ተጠቐሙ። How long እንተልኩም ክንደየናይ ዝኣክል ማለት እዩ። How long means ክንደየናይ ርሕቀት ዝኣክል ንግዜ ይገልጸልና። How long will it take you? Will future እዩ። ፊውቸር ቴንስ ስለ ዝኾነ ብዛዕባ ዘይተሰርሐ ነገር ክንዕልል ከለና ንጥቀመሉ ቃል እዩ። So how long will it take you means ክንደይ ግዜ እዩ ክወስደካ ማለት እዩ። How long will it take you? How long will it take you? ክንደይ ግዜ እዩ ክወስደካ? Maybe it may take him a week or a month or even like it can even take him about a year. ዓመት እውን ክወስደሉ ይኽእል። ብቻ ከከም ሰው። How long will it take you? How long will it take you? እስኪ ንበላ። How long will it take you? Thank you very much. After that, number four. ናብ ራብዓይ ክንኣቱ ከለና፣ can I speak to the manager? I hope ኣብዚ ሓድሽ ቃል የለን። Manager is ያው ስራሕ ኣፈፃሚ፣ ጉዳይ ኣፈፃሚ ማለት እዩ። Can I means እኽእል ዶ ማለት እዩ። Can I፣ እስኪ ንበላ ብሓባር። Can I? Again, can I? Again, can I? Alright, can I speak means ክዕልል ዶ፣ ክዛረብ ዶ ማለት እዩ። Can I speak to the manager እንተኢልኩም ነቲ ሓላፊ ዶ ክዛረቦ። Can I speak to the manager, sir? እንተኢልኩሞ ነዚ ሓላፊ ዶ ክዛረቦ ኢልኩም ኣለኹም ማለት እዩ። Alright, ናብ ሕክምና ኢኹም ከይድኩም ዘለኹም። ናብ ሕክምና ከይድኩም ኣታ ነቲ ዶክተር እንድየ ክዛረቦ ደልየ ነይረ፣ በጃኻ ነቲ ዶክተር ክዛረቦ ክእል ዶ ክትብሉ እንተደሊኹም can I speak to the doctor ትብሉ ማለት እዩ። Can I speak to the doctor ትብሉ ኣለኹም ማለት እዩ። እስኪ ንበላ ብሓባር። Can I speak to the doctor? Again, can I speak to the doctor? Alright, very good, very nice. And then, can I come back later? Later means ደሓር ማለት እዩ። Later means ደሓር ማለት እዩ። Alright, okay. Later means ደሓር ማለት እዩ። Later. For example, ሓደ ሰብ እንታይ ይብል? ይድውለልኩም ምናምን። Hey, ይድውለልኩም። ኣታ ኣበይ ኣለኻ? ደልየካ እንድየ ዘለኹ በጃኻ። ሎማዓንቲ ደኣ ክሓልፍ የብሉን። ከምዚ ከምዚ እንዲ ስራሕ ዘለና ገለ ኢሉ ይድውለልኩም። And then ኣብ ኣኼባ ትኾኑ ትኽእሉ፣ ወይ ኣብ ስልጠና ትኾኑ ትኽእሉ፣ ወይ ትመሃሩ ኣለኹም ትኾኑ ትኽእሉ፣ ወይ ከዓ ዝተፈላለዩ ስራሕቲ ትሰርሑ ኣለኹም ትኾኑ ትኽእሉ ኢኹም። እና later means ደሓር ማለት እዩ። Later means ደሓር። How can I call back later ትብልዎ። Can I call back later? እዚኣ come እያ ትብል ዘላ። Can I call back later ትብልዎ። Call means ምድዋል። Later means ደሓር። Can I call back later? እስኪ ንበላ ብሓባር። Can I call back later? እስኪ ንበላ። Can I call back later? Again, can I call back later? Very good. What about፣ እሺ፣ ናብ ዝኾነ ቢሮ ጉዳይ ክተፈፅሙ ምስ ከድኩም ገለገለ ነገር እንታይ ኳኳኳኳ ምስ ኣበልኩም፣ oh, I'm sorry, we're in a meeting፣ ኣብ ስብሰባ እንዲና ዘለና፣ we're in a meeting ይብለኩም እሞ እንታይ ኢኹም ትብሉ? Oh, can I come back later then? ተመሊሰ ደሞ ክመፅእ። Can I come back later? Again, can I come back later? Again, can I come back later? Again, can I come back later? Very nice. These are the very basic English ኣብ ዕለታዊ ናብራና ንጥቀመለን ቃላት ስለ ዝኾና ምንባብ ኣይተቋርፁ። ጥራዝ ድማ ሓዙ። Seriously ደፍተር ሓዝዎ። ቪድዮ በቃ ርእየዮ ኣለኹ ሒዘዮ ገላ ክትብሉ የብልኩምን። ኣብ ጥራዝ እንተልዩ ድሓር እውን ምስ ኣስታወስኩሞ እናገንፀልኩም ከተንብቦ ስለ ትኽእሉ ማለት እዩ። Alright, okay. I need this urgently. Urgently ማለት በቃ ብጣዕሚ በቃ ብኣንገብጋቢ ጉዳይ ማለት እዩ። ኣታ ከምዚ በቃ ሕጂ እንድየ ደልዮ በጃኻ ብኣፀዳፊ ኩነታት ማለት እዩ። Alright, so for example በቃ ሞባይለይ እንዳሃበኒ ወይ ደሞ ላፕቶፐይ ገለ ገለ ብለኩም ሓደ ሰብ እሞ ንምንታይ ገለ ብለኩም፣ oh, I need it urgently ትብሉ። I need it urgently. I need it urgently. I need it urgently. እዚ ደኣ ሕጂ እንድየ ደልዮ፣ እዚ ሕጂ ደልዮ ክትብሉ ተደሊኹም I need this urgently። እስኪ ንበላ። I need this urgently. Again, I need this urgently. Very nice. I need this urgently means ሕዚ እየ ደልዮ ማለት እዩ። ሕዚ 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 እዚ እየ ደልዮ፣ በቃ ብጣዕሚ እየ ደልዮ ሕጂ ማለት እዩ። ሕዚ እንድሕር ሓሊፉ you ain't በቃ ብዙሕ ነገር ባላሸውኩም ኣሎ ማለት እዩ። Alright, ትድውልለይ እሞ ኦንላይን ክላስ ክትመሃሩ ደሊኹም፣ ኦንላይን ትሬኒንግ ናይ እንግሊዝኛ ቋንቋ ፀገም ኣለኒ፣ በቃ ሕጂ እውን ፅቡቅ እየ ዘለኹ፣ ኣብ ፅቡቅ ድርጅት እየ ዝሰርሕ፣ ስራሕ ኣቋሪፀ ኣይፈልጥን፣ ነገር ግን ቲቸር ኣፌ ካብዚ ብላዕሊ ክኸውን ስለ ዝደሊ እንግሊዝኛ ክተምህረኒ ትኽእል ዶ ትብሉ ሰባት ድማ ኣብዚ ብዘሎ ስልኪ ቁፅሪ ምድዋል ትኽእሉ ኢኹም። Alright, so for example ደዊልኩምለይ፣ I'm sorry, I am in class ዝብለኩም፣ ኦንላይን ክላስ እናሃለኹ ኢኹም ደዊልኩምለይ። I'm sorry, I'm in class ኢለኩም እሞ እሺ በይዛኻ በቃ ሕጂ እየ ደልየካ እስኪ በሉኒ። ሕጂ እየ ደልየካ። I need this urgently. Alright, እስቲ በሎ። I need this urgently. This ማለት ህይወት ዘይብሉ ነገር ስለ ዝኾነ I need you፣ you ትገብሩ እሺ። I need you urgently። እስኪ ንበል። I need you urgently. Hey, I need you urgently ትልኩም ሕጂ እየ ደልየካ ማለት እዩ። ብጣዕሚ እየ ደልየካ ማለት እዩ። I'm sorry, teacher Afe. I'm so sorry. I need you urgently. ተልኩምኒ ሕዚ እየ ደልየካ ኢልኩምና ኣለኹም ማለት እዩ። After that, alright, okay, ፀገም የብሉን። እሺ እምበኣር ክዛረበካ ኣዕሊለኩም ኣዛሪበኩም ፅቡቅ ነገር ዲስከስ ጌርና፣ ገለገለ እንግሊዝኛ ኣለኒ ኢንተርቪው ወይ ከዓ ኣብ ዝኾነ ድርጅት እንድየ ተፀዊዐ ንስራሕ ሲ ከምዚ ከምዚ ክትሕግዘኒ ደሊኻ ትብሉኒ። ምስ ሓገዝክኹም ኣብ መወዳእታ እንታይ ትብሉኒ? ንዝሓገዝካኒ ሓገዝ የቐንየለይ ክትብሉኒ እንተደሊኹም፣ "Thanks for your help" ትብሉ ኣለኹም ማለት እዩ። እስኪ ንበል፣ "Thanks for your help." Again, "Thanks for your help." Alright. ንኣብነት ዝኾነት ብጣዕሚ ተኸብርዋ ሰብ እንድሕር ሓጊዛትኩም፣ I'm sorry ከጥፋ እዚኣ፣ እንድሕር ሓጊዛትኩም ብጣዕሚ ተኸብርዋ ሰብ ማዳም ትብልዋ ዶ? ማዳም። Yeah, ማዳም። Alright. So, "Thanks for your help, ማዳም" ተልኩማ፣ የቐንየለይ ዛምበይታ ኢልኩም ኣለኹም ማለት እዩ። "Thanks for your help, ማዳም።" ወዲ እንተኮይኑ "Thanks for your help, sir" ትብልዎ ማለት እዩ። "Thanks for your help, sir." Sir means ክቡረይ፣ ዝጎይታይ ማለት እዩ። Thank you. Let's go. ክልተ ናይ መወዳእታ ቀሪና ኣለዋ። Please hold on. Please hold on. እስከ ንበላ፣ please hold on means ህድእ በል ማለት እዩ። Please hold on. ሓደ ሰብ ናብ ቢሮኹም መፅዩ ወይ ናብ እትሰርሕሉ መስሪያ ቤት መፅዩ እንታይ ብለኩም? ኣታ ንምንታይ ከም ዘይገበርካዮ? ብጣዕሚ እንደ ተቐይመካ ገለ ገለ ብለኩም እሞ፣ "Hey, I'm sorry, please hold on" ትብሎ። እስኪ ንበላ፣ please hold on። እዚ ማለት ህድእ በል፣ ተረጋጋዕ፣ calm down ማለት እዩ ብኻሊእ ቃል፣ calm down። Alright guys, this is English with Afe YouTube channel. ናይ መወዳእታ ቃል ክነግረኩም፣ "Have a nice day" means እቲ ሰብ ተረጋጊዑ ገለ ምስ ሰምዐኩም፣ እሺ፣ ኦኬ፣ ከምኡ ድዩ? ኣሃ፣ እወ፣ በቃ ኣነ ደኣ ብከምኡ ዘይተረዳእኽዎ ገለ ገለ ብለኩም። Then ብዙሕ ነገር ትሕግዝዎ ትሕግዝዎ እሞ ኣብ መወዳእታ እንታይ ይብለኩም? "Thanks for your help፣ ስለ ዝሓገዝካኒ የቐንየለይ እና ፅቡቕ መዓልቲ ኣለኻ፣ have a nice day" ንብል። እስኪ ንበላ ብሓባር፣ "Have a nice day." Again, "Have a nice day." Alright, ቀትሪ ስለ ዝኾነ እዩ day ኢልኩም ዘሎ እምበር ምሸት እንተኮይኑ ድማ "Have a nice night" ይብለኩም። "Have a nice night" means በቃ ሰናይ ለይቲ እዩ ማለት እዩ። "Have a nice night." እስኪ ንበላ፣ "Have a nice night." Alright, ኣብ ዝተፈላለዩ ክፍለ ዓለማት ኮይንኩም ትከታተልዎ ዘለኹም ክላሰይ፣ ንግሆ ትከታተሉ ዘለኹም "Have a nice day." ምሸት ኮይንኩም ትመሃሩ ዘለኹም ድማ "Have a nice night." Thank you very much. We had a very fantastic time. See you.